ዘለኽን ደቂ ኣንስትዮ ሓደ ሓደ ግበራ፣ ንሚሊ ከጥዕሞ ክእል እየ ትብላ። እንታይ እዩ? ዌልካም። ንሚሊ ከጥዕሞ ክእል እየ፣ ግን ሓደ ሓደ ግበራ። ሞኒካ እያ ደስ ትብለን ዘላ ነንቀን። ወይለ፣ ወይለ። ዘለኻ። ዘፈንደር ኣለ ወደይ ጽዕናኻ። ሕጂ ነውራም በዓለገ፣ ኣታ በዓለገ ህዝቢ፣ ነውራም። ዋው። ያው ወሳብ ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ናልማንቲ ዘለኹም ካብ ዝመጻኹ ቪዲዮታት ንዓኹም ሰም ዝራኒና ደስ ዝባሉ ቪዲዮታት እኒአው። ሓድሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪዲዮ ዝተመችኩም ላይክ ላገርኩም ጀምሩ ኣሕዋት። እስኪ ንኸላ ቪዲዮና እስኪ ኣሕዋት ከም ጀመሪ ቪዲዮና እንኳን እስኪ ኣብዚ ለላ ሓንቲ ብኤኣይ ዝተሰርሐት ብጣዕሚ መስሐቂት ቪዲዮ ደስ ባሊት እያ። እስኪ ሪእና ንመለስታ ቪዲዮ ኣሕዋት። ያዴቱ የኣርስ ሓፍተይ ማራ ከም ድሕብየ ክትግጥም ዶ? እወ ግጥም። ኣደይ መዓረይ እንኳዕ ንዓኺ ዝተሰርገኹኺ። እዋ ኣነ ኸዓ እንተዘይትስርግየኒ ነርካ ሃንጋ ኣብ መእደኹኻ ነይረ። ኣቲ ክንደይ ክኸፍል ክመልሓስ ክጓለይ። ውይ። እወ ኖ ኣነ እኮ ማራ እየ ዝሕብየካ። ንዓኻ ግን ኣበይ ይርድአካ? ኣቲ ስቕ ኢልክ እንዶ ቡና ጭርምና ውኻላም ክትፈቱ ኣርሱ ኸዓ። ኬሮ ከላም ኬሮ ተዘይተሸብዐንስ እንተመርዓኻ ንሎ ነርካ። ኪያ ዋ ኣቲ ኸመይ ድየ ድጽለለልክ ነይረ? እሞ ፌስ ክትእድየኒ ስለ ዘይደለኻ ኢኻ ትኸተኒ ነርካ ማለት እዩ። ኣንቲ ናይ ከብደይ ዲኺ ክትቀድሕኒ ደሊኺ ስቕ ኢልክ እንዳ ጭርምና። ወይ ጉድ፣ ኮፍ ኮፍ ኢሎም ኣሕዋት ማለት ዘይ ብስነ ስርዓት እዩ ዝኸሎ ኮፍ። ወይ ጉድ፣ እስኪ ናፅር እስኪ ናብ ቪዲዮና እስኪ እዚ ከዓ ሞይተ ይብለና ኣሎ። ኪስ ድዩ ዝገብርሎ? ተሳቂዩ። ኣታ ትዕልሉና ዲኹም? መሓዝትኻ ድዋዕዋዕ እናተባሃሉ ንስኻ ቤልኻ ኮፍ ኢልካ ብዙሓት። እዚኣ ተሕፍር እያ። እንታይ ኢኹም ከምዚ ኣቦ ዘለዎ ነቦ ዘይብሉ ከበኪ ድዩ? ደሞ እንታይ ውፅሉ እንዶ እንታይ ኢኹም ችግር እኮ እዩ። አ? ወፂኹም ቤንኹም ክላስኩም ዓፂኹም ልግበር ለይ ትገብሩ። ነውራም በዓለገታት። ዋ። ናበይ ኢኹም እያ? ምስኪናይ። ምስኪናይ ኣቃፂሎም ኣሕዋት ማለት፣ ኩሉ ግዜ ኣብ ሪሌሽንሽፕ ለለኹም ሰባት ዳ ሲንግል ክትኸዱ ተለኹም ብዙሕ ነገራት ላፈለጥኹም፣ ላተጠንቀኹም። ሕዚ ገዛ ኣይተመፂኹም ጥንቅቕ በሉ። ስኢልካ ኣብዚ ብሓደ ጎኒ ጓል ሒዝካ ትስዕም ምናምን ምናምን ኦል በሃል ነገር የለይ። ንእሽተይ ስሜትና ተትቆፃፀሩና ንእሽተይ ሓሪፍ ኢለ ተስፋ ይገብር። እሺ እስኪ ሓሳብኩም ኮመንት ላገለፅኩም ናውፅእ እስኪ ናብ ቪድዮና። ኣባኻን ኣብ ደናይ ዝነበረት ርክብሲ ኣብ ዓራት ደይ ምስ ወልኮሲ ኣብ ክዳን ከይኣሰርና ሲ ክድይብ ኣይክእልን እየን ኢሉ ኣቢኒ። ትጠንቀቐ መበገሲ እዚ ይበሃል። እንታይ እዚ ሓቅነት ኣለዎ ድዩ? ከመይ እዚኣ ኣስፋሕ ኣቢልካ ክትገልጸልና? ክልኣ ኣነ ካብ ከምኡታት ብዙሕ ክሳይ ኣይኮንኩን ኣሳሕቢ ማለት ደሓን እንተስዒርካ ነምልሰልካ እየ። ታብታብ ጎር፣ ታብታብ ጎር፣ ታብታብ ጎር። ስምዓኒ፣ ኣነ ከምታ ጠቕሲ ክነግረካ፣ ወላ ከም ወዲ ተባዕታይ ዝሰምዑና ኣለዉ፣ ብዙሓት ኣለዉ። ሓንቲ ጓል ኣንስተይቲ ዓዲማትካ ወይ ከዓ ዓዲምካሲ ንዕርክነት ንፍቕሪ ኢልካ ተራኺብካስ ወደደይ መዓረይ፣ ዋ፣ እንታይ ኢኻ ትጽበ? ንምንታይ ኢኻ ግዜ ትበልዕ? ንምንታይ ተተራኺብካሲ እንታይ እዩ ሓራይ? ምኽንያቱ ተረዲእካ፣ ወላ ጓል ኣንስተይቲ መዝማዚት እያ። ስምዓኒ፣ ብህይወታ ጓል ኣንስተይቲ መዝማዚት እያ። ደንበረ፣ ትንዕቀካ ከማን ትኽእላ። ኣለዎ ድዩ? እንታይ ደኣ እዩ ጸገሙ? ዋ፣ ዝኾነ ነገር ንኸምኡ ከዚ ኣይሓተኒ ክትብለካ ትኽእላ። ኣብ ዓራት ደቂሳሲ፣ ኣብ ሳሎን ትድቅስ ኾንካ ወደደይ መዓረይ፣ ከባድ እያ ብወገነይ። ወይ ጉድ ዳዊት ምስኪን ማለት ክኢልዎ። ኣነ ብዙሕ ግዜ እንታይ የጋጥመኒ፣ ጓልያ፣ ከምዚ ቀለበት ምስ ኣሰርና፣ ክንምርዐው ተለና ምናምን እያ ትለካ፣ ጓልያ ከም ትለካ። ወዲ ኢኹም ልል ወዲ የለይ፣ ዝተባረኸ ዝተቐደሰ ወዲ ኢኹም ልል። ዳዊት ለለ ለዋህ እዩ ኣሕዋት። ከመይ ገይሩ እዩ ክኢልዎ እንድዒ? ኣሕዋት፣ እዚኣ ከባድ እያ። ብቻ፣ እሱ ጽቡቕ፣ እሱ ንዓ ማታ ከምሉ ልወዲ ተረኸባሳ፣ ዋው እያ ትብል ነይርዋ። ግን ሳለሎም የኾነት እዩ። ኣብዚ ሰዓት እሱ ሆርኒ ነይራ ትኾን፣ በቃ ንረዳላ ስሜት ስለ ዝኾነ ኣሕዋት ምንም ችግር የብሉ። እስኪ ናውፅእ እስኪ ናብ ቪድዮና። ብኸመይ ተላሊኹም? ምስ ዶኑ ሲ ብኸመይ ሌላኹም ሲ እንታይ እዩ? ብኸመይ ነይሩ? ዋላ ሓንቲ በቃ ስቕ ኢልካ ኣብዚ ታፕ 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 ያላ ጋይስ ፎርሳ ይብል ነይረ። በቃ ፎርሳ ክትብል ፈርሰይ ኣውፂኣ ገዲፋትኒ። ፎርሳ ክብል መፂኣትኒ ብገለ። ተረዲእካኒ? እወ። ያ፣ ዋላ ሓንቲ በቃ ስቕ ኢልካ ኣብዚ ኣቦ ሰሓቦ ጉተቶ እዩ ነይሩ። ስቕ ኢልካ እዩ ዋላ ጉያ እዩ። እንታይ እሞ ጉያ በቃ ስድራይ ሲ ይብለካ ኣለኹ። እሺ። ኣኺሎምስ ቡጭ ኢሎም እዮም ኣነ በቃ ናብ ፍቕሪ ምእታወይ። ዋላ ሓንቲ፣ እቲ ሓቂ ሓቂ እንታይ እሞ ንውሽጢ ዝኸውን ንደገ እንዳሃብናኩም ንውሽጢ እንታይ ሒዝና ንተርፍ? ኣነስ ከምዚ ግልፂ ኮይነ የዛረበካ ዘለኹ ያ ሳሕቢ። ያማ፣ ናይ ብሓቂ፣ ናይ ኣብዚ ናይ ያ፣ ብሓቂ። ኣሞ ያላ በቃ ሰላም ኣይትብለኒ እያ። ሰላምታ ናይ እግዚኣብሔር ከሊኣትኒ። ኣጆኻ ጥራሕ፣ ኣጆኻ ጥራሕ ያ። ግን ክነግረካ፣ ቤቢ፣ እንሻሎ ንሱ ይፅበ ኣለኻ ኢኻ። ዘምነና ሰሓውና ናይ ብሓቂ እያ፣ ብልቢ ማለት እዩ። ወዝቢ ነይሩ በቃ፣ ኣብዚ ነይሩ ትሸሻ፣ ወዝቢ ኣብዚ ክብል ካብዚ ጀሪካን ትመስሊ፣ ብጫ ትመስሊ ዶ ዋላ ያለው ትመስሊ ዶ ክብል ባዕለይ ሸለውለው፣ ሸለውለው፣ ሸለውለው ኢለ፣ በቃ፣ እዛ ለዳ ናይ ትሬን ናይ ጀርመን ኮይነ ሲልካ በቃ ሕጂ። ምስኪናይ፣ ምስኪናይ ዳዊት ማርያም፣ ኣነ ብዙሕ ነገር ተዓዚበ እየ ኣብዚ ቪድዮታት እሞ፣ ማት ግልፂ ኢለ ነገር ኣብ ሶሻል ሚድያ እዚ፣ ብዛዕባ ፍቕሪ ወይ ለለ ብዛዕባ ገንዘብ ምናምን ብቻ ሓደ ሓደ ነገራት ኣብዚ ዝተወግዕቶም ኸ ኦረዲ ናይ ህዝቢ እዩ። እዛ ሰበይቲ ኸ ናይ ህዝቢ እያ፣ ብህዝቢ ኢኻ ትምራሕ። እና በይዛኹም፣ በይዛኹም ኣብ ሞር ሪሌሽንሺፕ ክኾን ተሎ ናብ ሶሻል ሚድያ ተለይ ነውፅእ። ፅብጥ ኣቢልና ገዛና ሒዝናያ ኮፍ ተንብል ብለለፀ ሓሪፍ ኢለ ተስፋ ይገብር። ኣነ ከም ሓሳብ ማለት እዩ። ከምኡ ትዝገብር ተለኻ ፅቡቅ እዩ ክኾን ኢለ ይሓስብ። እሺ፣ ናፅር እስኪ። እስኪ እዚ ከዓ ሚሊ ዓርከይ ይብለና ኣሎ። ሚሊ ተመሊሱ መፅኡ ድሕሪ ብዙሕ ነገራት። እስኪ ንረዮ። ብሓንቲ ሓንቲ ነይራ ሕጂ። እሺ። ክገርመኪ መዓኮራ ጽቡቕ መዓት እዩ፣ ገለ መሊኣ ኩሉ ጽዮን። በቃ ጽቡቕ መዓት እያ። እሺ። ትኸይድ ነይራ በቃ ኣነ ምስ ጀምዓ ነይረስ ደስ ኢላትኒ፣ ጨሪመ ነይረ። ሕጂ ባራ ደስ ኢላትኒ በቃ። ክሕልፋ የብለይን ኢለ እንዳጓየኹ ከይደ። እሺ። ብደይ ወላ ሓንቲ ምርድዳእ ግደፊ። እንታይ ምርድዳእ? ሰላም ድዩ? ሓር ንህብ ኢለ። ሓር ንህብ። መሲልዋ ኸውን። ናይ ሓር ንህብ ስለ ድገለና። እታ ሓረ ጥራይ ሰሚዓ ከይትኸውን፣ ሓረ ንህቢ መዓረ። ሓረ ጥራይ ሰሚዓ። እንታይ ድዩ እሞ ንዓይነይ? ኣነ ክመጽእ ከለኹ፣ ኣወንታዊ ይጽበያ እየን ካባይ። ኣሉታዊ ጥራይ እየን ዝጽበያ። You know፣ ኔጌቲቭ ጥራይ እየን ዝጽበያ ካባይ። ፖዘቲቭ ክዛረብ ኢለን ኣይሓስባን። እሺ። ሕጂ ሓደ ንህብ ምስ በልኳ እንታይ፣ ሓደ ከልቢ ዝበልኳ መሲሉ ዋላ እንታይ፣ ምን ይመስል? እንታይ ኢላ ሓቲታትካ ባእሳ? ናይ ሓደ ስለ ነገር ኢላትኒ። ዋ። ንሕባ ተላሊ። ሚሊ ሃስኪ ከምቲ ዝሪእኹሞ ኣብ ሙቐት እዩ እኒኦ ሓጥ። ሙቐት ልሙቐት ለስ ከቢድ ሙቐት፣ ዝተቓጸለ ሙቐት እኒኦ ዶ? እዋ፣ እሱ፣ እሺ፣ ብቻ ንቐጽል። ኣነ ግራ ኢላ ኣትየን ኣሎ። ኣብ ዓዲ እንግሊዝ ዘለኽን ደቂ ኣንስትዮ ሓደ ሓደ ግበራ፣ ንሚሊ ከጥዕሞ ይኽእል እየ ትብላ። እንታይ? ኣለ ዌልካም። ንሚሊ ከጥዕሞ ይኽእል እየ፣ ግን ሓደ ሓደ ግበራ። መን ይኾን ኢሉ? እሰይ እምበር ጆ፣ ብሰነ ስርዓት እምበር ሓደ ግበር። ደጋግሞ እንታይ እዩ? እዎ፣ እሞ ቤሎ ሓዳር ክገብረሉ እየ ትብል፣ ሓደ ሓደ ትግበር ኣብ ዓዲ እንግሊዝ። ኩለን ሓደ ሓደ ገይረን። እዎ፣ ከምኡ በል ሕጂ፣ ሓዳር ነው። ዝጀሃዘ ካል ባዕሉስ ሓደ ሓደ ገይሩ ዝርጉም፣ እስኪ። መን ይኾን ኢሉ? እሰይ እምበር ጆ፣ ብሰነ ስርዓት እምበር ሓደ ግበር። ደጋግሞ እንታይ እዩ? እዎ፣ እሞ ቤሎ ሓዳር ክገብረሉ እየ ትብል፣ ሓደ ሓደ ትግበር ኣብ ዓዲ እንግሊዝ። ኣብዚ እኒኦ ዝርጉም ሓደ ሓደ ገይሩ። እዎ፣ ከምኡ በል ሕጂ። ሓዳር ንቁም ነገር ትኸውን ሓንቲ መምጻእ። ኣንተ ወላ ምጥዓም ከዳሕን ወላ ይግበር ኣሎ፣ ጥራይ የጥዕሞ። ባዕ። ተቓጺሉ ሞይቱ እኒኦ፣ ጥራይ የጥዕሞ። ብድሕሪ ወይ ጉድ። ሓንሳብ ተጥዕሞ ነው እኮ። ኣነ ኣይደልን እየ፣ ኣይደልን። ኣይደልን እያ? ደልን ባ። ኧረ ቢሊ። ኢለኩም ዶ ኣብ ሙቐት እዩ እኒኦ ሕዚ ሓጥ? ማርያምን ኣነ ብዙሕ ግዜ እየ ርእየዮ፣ በቃ። ፍልይ እዩ ኢለካ፣ ኣብዞም ሶሻል ሚድያ ካብ ዘለዉ ሰባት ሚለን ይፍለ እዩ። ኣሓት፣ እሺ፣ ንቐጽል። ኣብዚ እኒኣ ብጣዕሚ ደስ ዝብለኒ ቪድዮ ርኢና ንመለስ። ሞኒካ ደስ ትብለኒ ዘላ። እሺ፣ እስኪ፣ እስኪ። ሞኒካ ደስ ትብለኒ ዘላ ነንቀን። ዋት? ሞኒካ እያ ደስ ትብለኒ ዘላ ኮይኖም። ኧረ እዚ ወዲ እዚ። ማይ ጋድ። እዚ ምንም ምንም ልመፀት ትምፃእ ምንም ኢለ ይሓድግ። ሕዚ ኣብዚ ሰዓት በተለይ ልመፀት ትምፃእ። ሜሊ። ማርያ ግን ወና ዓይኒ ጓል ሹቕ እያ ትርእየኒ ኣለኻ፣ ንዓይ ክትሕጉስ እያ እኮ እዚ። ወኒ ዝማሪና እንድያ። ያማን እያ። ማርያ ዝማሪና ዓይኒ እንታይ ድራራ ደረር። እንታይ ፈለጥናዮ ወኒካ? ዕምባባ ዝመስል ነብሳ ርእያ። ሬዋ ዓይኑ ሬዋ ኣፍጢጡ ይሪኣ ኣሎ። በቃ ሕዚ ብስነ ስርዓት እዩ ተቐሲኑ እኒኦ። ዓይኑ ናኺ እኒኦ ኣሎ እዩ። ኣረ ቢሊ፣ እሳ ብቻ ኣወዳት ኮይና ከምዚ ዓይነት ይምሃረና ኣሕዋት። ንረጋጋዕ፣ ስሜትና ንቆፃፀሮ ኣሕዋት። ሚሊ ከይንኾን ወይ ጉድ። እሺ ንቐፅል እስኪ፣ ሓሳብኩም ከምኡ እንዳገለፅኩም ብዛዕባ ሚለን። እሺ ንቐፅል። እንታይ ልገብር ኣሎ ኣብዚ ለለ? ፈረንጅ እያ፣ ዝወዲ ከዓ ሓበሻ እዩ። ናይ ሕቡሽ እንታይ ትገብር ኣለኻ ኣብዚ? እዚ ናትካ መደብ ኣይኮነን። Go away please። ናብ እንዱ ኪዱ። I lost it. ሕቡሽ ርጉም ፃዕዳ ረኺቡ ሓት ፃዕዳ ፃዕዳ ዋሕ ፈረንጂ። እንጆይ ይገብሩ ኣሎ። ከምዚ ሸለፍ ሒዘ ፊልም ይርኢ ኣለዋ። ኔትፍሊክስ ከፊቶም ብስነ ስርዓት ኣሕዋት። ፈረንጂ መሓዝ ሓደ ደስ ዝብለካ ነገር እዚ እዩ። ብህምሳት ዓይነት ብብዙሕ ነገራት እንጆይ ትገብር ትኽእል ኢኻ ኣሕዋት። ማለት ሓበሻ ለኒሃ እንድየን፣ ግን መብዛሕትአን ሓበሻ ብዙሕ ከምታት ኣይፈትያ። እና ሓሳብኩም ኮመንት ግለፁ። ኮመንት ትርኢ ኣለኹም፣ "This is boring" ይብሉ ኣለዉ። እስኪ he is from Ethiopia፣ ኣዲስ ኣበባ። ጽባሕ ጥራይ ሓበሻ ኣብ ዓራት ሕማቓት ኢኹም ኣብለና ኣንታ ድሁል። ወይ ጉድ። ብቻ እስኪ ሓሳብኩም ኮመንት ግለፁ። ንቐፅል። ጓል እንድያ መብዛሕትኡ ግዜ ዕድሚኣ ትሓብእ ዝበሃል፣ ሎሚ ግን ዋላ ኣወዳት እዮም ዝሓብኡ ዘለዉ። መን ኢሉ? ኣነ ግን ይሓብእን እየ። ክንደይ ጌርካ? ዕለት 27 1998 ወርሒ 10 ተወሊደ። ሕጂ ኦልሞስት 25 ዓመት ገይረ ኣለኹ ማለት እዩ። 97 98 ተወሊዱ። እሺ 98 ተተወሊዱ ግን ወይ እዚ ኢንተርቪው ዝፀንሐ ክኾን እኒኦ፣ ግን 27 ዓመት ኸ ጌርካ ኣለኻ። ኣይትመስልን ኢኻ። ልዕሊኡ ትመስል። ኖ፣ ልዕሊኡ ትመስል። ጠስሚ ዶ ሕሲ? ጠስሚ ክሕሲ? ኣነፅራ? ናይ ጠስሚ። ከምኡ ድዩ? እንታይ ማለት እዩ? ኣነ እዚ ኣይፈልጠን። ናብ ስነ ጥበብ ክመልሰካ እየ። መጀመርታ እሞ ስነ ጥበብ ብምንታይ ኣቲኻ? ስነ ጥበብ ብትምህርቲ እየ ኣትየ። ካብ ሓሙሻይ ናብ ሻድሻይ ምስ ሓለፍኩ ናይ ትምህርቲ ክስታይ ነርና፣ ውድድር ነርና። ሽዑ ካብ ትምህርቲ ተመሪፅና ኢና ከድና ናብ ሃማመተኤ ማለት እዩ። ድሕሪኡ ናይ ቤት ትምህርቲ ውድድር ምስ ተወድአ ብኡ ጌርና ቀፂልና ማለት እዩ። እስኪ ኣሕዋት ሓውና ቪድዮ ከም ዝሪኦኽዎ ዝመስል 25 ዕድመ ይብለና ኣሎ። ኣወዳት ኣይንሕመይ ብዕድመ ምናምናም፣ ኣወዳት ብምሳት ኣይንሕመይ ኣሕዋት። እንደውም ንውስኽ፣ ቆልዑ ከይንበሃል ንውስኽ ዕድሜና ኣሕዋት። ሕዚ ኣነ ክንደይ ይመስል ዕድመይ? እስኪ ክንደይ ይመስል? ኣሪገ እኒኦኹ ኦፍ ኮርስ፣ ግን እስኪ ሓሳብኩም ኮመንት እስኪ ዕድመይ ገምቱ። ክምልሰልኩም እየ ብስነ ስርዓት። ብስነ ስርዓት ዕድመይ ኮመንት ተፅሒፎምለይ ኔክስት ብዕድመይ ብስነ ስርዓት ይነግረኩም፣ ምንም ከይወሰኹ ማለት እዩ። ዕባይ ኣስመራ ኣክሱመይ ይብለና ኣሎ። እስኪ መርዓ ጓል ኣክሱም and ወዲ ኣስመራ ኣስመራ። ዕባይ ናይ ትግራይ፣ ዕባይ ናይ ትግራይ፣ ዕባይ ኣስመራ፣ ዕባይ ኣስመራ። ፖው። ዕባይ መቐለ፣ ዕባይ መቐለ፣ ዕባይ ኣክሱመይ፣ ዕባይ ኣኽሱመይ፣ ዓባይ ተሰነይ፣ ዓባይ ተሰነይ። ኣሰይ ፍረይለይ፣ ኣሰየ ወላዲተይለየ፣ ኣሰየ ውለድለይ። መርዓ ሪኢኹም ኢኹም ኣሕዋት። ኣነ ከም መርዓ ደስ ዝብለኒ ነገር ብህይወተይ የለ ኣሕዋት። እግዚኣብሔርን ከም መርዓ ደስ ዝብለኒ ነገር የለይ። ግን ኸ ተዓዲመ ይፈልጥ ኣሕዋት። ንምንታይ? ንምንታይ ለይትዕድሙና? ኣብ ኮመንት እኮ፣ ቅዱስ ሓወይ ከምዚ፣ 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 ከምዚ መርዓ እኒህና እሞ ከይትኸሪ ኢኻ። ወይ ለለ ብውሽጢ ብኢንስታግራም እኒሆ፣ እዚ ናይ ዩቲዩብ እንትናይ ብኢንስታግራም ኦር ብቴሌግራም ቅዱስ ሓወይ ከምዚ፣ ከምዚ መርዓ እኒህና ከይትኸሪ ኢኻ። ከምዚ፣ ከምዚ ላብ ዝኾነ ይኹን ቦታ ክመጽእ እየ፣ ችግር የብሉይ። ብቻ ንስኹም ዓድሙና ኣሕዋት። እዚኣ ከይትርስዕዋ፣ መርዓ ኢዛኹም ዓድሙና። መርዓ ይፈቱ እየ ኣነ፣ ክስዕስዕ ይደሊ እየ። ብባህሊ ትግርኛ ብስነ ስርዓት ገይረ ክስዕስዕ ይደሊ እየ እማ መርዓ ዓድሙና ኢኹም ከይትርስዕዋ። እዚኣ እዚ ኩሉ ተናጊረ መርዓ ሊዓደኹም ከይተወሪ። እሺ፣ ሓሳብና ከምኡ እንዳገለጽኩም ንቐጽል። ቀደምሲ እሺ። እዘን ናይ ቀደም ኣዴታትና ነሰብኡትክን ብሽሞም ኣይትጽውዕኦምን ኢኽን። የለን። ስለምንታይ? እንታይ ኣለዎ? ደይ ናይ ኣዴና ኮይኑ። ዋእ፣ ኣይጸንሐን። እወ። እሞ ናይ ሎሚ ደኣ መዓረይ ሽኮር እንዲና ንውስኸሉ ወደይ? እዋእ። ቁሩብ ደኣ ሕይል ካይትብሎም ካይትጸልእኒ እምበር፣ እወ። ሎሚ ደኣ ኣሕዋት እንዲኹም። ግን ንሕይል ኢና ኸ? እዚኣስ ኣይኣምነላን። ንሕና፣ እወ። ኣነ ንሰብኣየይ እዛ ጓለይ እወ። እግሩ ሓጺበ፣ ተሳሊመ፣ መንበሩ ገይረ ቀሪበ፣ እወ። ቆልዑ ውሻጠ እየ ዘእትዎም። ወደይ ዶ የሎ እምበር፣ ኣብ ውሻጠ ሑዕ ዝብል ቆልዓ የለን። ኣብ ኣተራር ቆርበል ተደሪሩ፣ ኣብ መደቀሲኡ ገበላ ኣብ መደቀሲቱ። ሎም ደኣ እንታ ኣዴኻ ኮንካ እንዳበልኩ ነው፣ ወይ፣ ወይ፣ ወይ። ከምዚ እንዳበልኩ ነው። ማዘር እዛ ሓቂ ውፅኤና ሕዚ። ከምዚ እንዳበልኩ ነው። ሎም ደኣ ሽንቶም እንዲዮም ሰትዩ ዘለዉ ነገር። ብጣዕሚ ተሳቀዮም ኣሕዋት። ማቲ ኩሉ እንዲ ኦፍ ኮርስ ወድለ ታጓለ ምናምን ኣብዚ ሕዚ ሰዓት ብዙሕ ይኾን እዩ ኣሕዋት። ቀደም ኩሎም እዮም ጥዑያት ነይሮም። ነገሩ ግና ክመልሰኪ ከኣ እዛ ጓለይ። እወ፣ ሎሚ እኮ እሳቶም እዮም ኣንስቲ። እወ፣ እሳቶም እዮም ኣንስቲ ሎሚ። ውይ፣ ኣይንብሎምን ኢና፣ ናትና ጌጋ። ቅዱሳን ደሓን፣ ንኽብሮም ኢና። ደሓን። እስኽስ ደሓን ወረ ንርኢ እንዲና ዘለና፣ ኣይትጽልእኒ፣ ንርኢ ኢና ዘለና። እንታይ ምኾንካ? እንታይ ምኾንካ? ኣይትደውሸና፣ ክላይ ተጥግበና። ውይ፣ ደሓንኪ እኮ ኢኺ። ይቐንጥጠልና እስከ። እወ፣ ይቐንጥጠልና። እዛ ጓለይ። ኣደ የኽብረልና፣ የኽብረልና ኢና ኣለኒ ማዘር ኣሕዋት። እዚ ቀሊል ዝበል ነገር የኽብረልና ብቻ። ማት እዚ ኩሉ ነገር እዚ ተዓዝዮን ብምንጋረን የኽብረልና ማዘሯ። እስኪ ኣብ እንዳተሓሰብኩም ኮመንት ግለጹ ንቐጽል። ኣነ ኸኣ ብዛዕባ መርዓ ትምልከትሲ ንእሽተይ ሓሳብ ውስኽ ከብለላ ኣባኹ ኣለኹ ክብለኩም ቁምጥ ቁምጥ ኣቢለ። እሺ። እንታይ ደ ክብለኩም ደልየ? ክሳይ ድየ ንጅምር ኣብዚ ናይ ሓበሻ መርዓ ገለሲ እቲ ሰብ ዝመጽእ ትዕዱም ማለት እዩ። ነናቱ ቴክ ኣወይ መግቢ ሒዙ ድየ ይመጽእ ናብቲ መርዓ። ማለትሲ፣ እቶም መርዓዊ መርዓትን እቶም ስድራ እንዳ መርዓዊ መርዓትን ዝቕርቡሎም መግቢሲ ነቶም ዕዱማት ዘይሰማምዖም ክኸውን ይኽእል እዩ። ስትሮክ ክጸንሖም ይኽእል፣ ሽኮርያ፣ ደም ብዝሒ ገለ። ሕጂ እቲ ሰብ ነናቱ ቴክ ኣወይ ሒዙ ይምጻእ ናብቲ መርዓ ማለት እዩ። ችግር የብሉን። ኣነ መቸም ከማይ ሓሲበ ዘለኹ ካብ ናተይ ነናትኩም ቴክ ኣወይ መግቢ ሒዝኩም ምጹ። ዋ። ወጪ ዘይብላ እያ እዚኣ ሕዚ። ሓደ ዝዓደምካስ ሓሙሽተ ምጹ ጉድሪ፣ ክልተ ዝዓደምካስ 10 ምጹ። ከምዛ ዝብለኩም ዘለኹ ሰብ ነናቱ ቴክ ኣወይ ምግቢ ሒዝካ ምምጻእ ናብቲ መርዓ እንተ ደኣ ጀሚርና ማለት እዩ፣ ሕጉሽ ዓይኒ ኣይመጽን እዩ ኣብቲ መርዓ። ሓደ ዝዓደምካ ሓደ እዩ ዝመጽእ። ሕደግ፣ ሕደግ፣ ሕደግ። ብቻ ኣነ ካብ መርዓ ደስ ዝብለኒ ነገር ምግቢ ይኾነ፣ ምግቢ ማይ ገዛ ይክእል እያ። ሳዕስዒት በቃ ምስ ሓበሻ ብጣዕሚ፣ ብጣዕሚ ናብ መርዓ ደርፍታት ክኽፈቱ ኣለዉ። ክሬዚ። ዕልል ደይና ብቻ እስኪ መርዓ ጸውዕና። አ? ከይትርስዑ ኣሕዋት እዚኣ። እሺ፣ ናብ መጨረሻ ቪድዮታት ናብ ቆን እስኪ ዝተወሰኑ ቪድዮታት እኒው። እስኪ ኣብዚ ሓድሽ ሓበሬታ ንተጋሩ ይብለና ኣሎ። እስኪ እታ ቪድዮ ሪእናያ ንመለስ ኣሕዋት። ዝኾነ ትግራዋይ እሺ። ብመገዲ ኤምባሲ ኤርትራ ናብ ኤርትራ ክበጽሕ ይኽእል እዩ። እሺ። መገዲ ኤምባሲ ናይ ኤርትራ ኣብዚ ደገ ዘሎ ናብኡ ብምኻድ ፍቓድ ሓቲትኩም ናብ ኤርትራ ክትበጽሑ ትኽእሉ እዮም። ንዓኻትኩም ኣነ ይምልከተኒ እዩ ዝብል ትግራዋይ እንድሕር ደኣ ሃልዩ ኮይኑ፣ ንዓይ እውን ብቐረባ ርክበኒ። ብቐረባ ኣነ ናብ ኤርትራ ክኸይድ እደሊ እየ ዝብል ትግራዋይ እንድሕር ደኣ ሃልዩ ኮይኑ ይሕተት። መንግስቲ ኤርትራ ከኣ ወላ ሓደ ጸገም ዘለዎ ኣይኮነን ክርኢ። ስረይስ ብኽሳደይ ትወጽእ ኣላ ኣብርሃም። እዚ ደሓን ምስ ኢትዮጵያውያን ብውሕድ ብውሕድ 110 ሚልዮን ኢትዮጵያዊ ኣብ ጎነይ ኣሰሊፈ ባዕለይ ኤርትራ ክወራ እየ። ልክዕ ከምዚ ፑቲን ገይርዎ ዘሎ ናብ ሓመኹሽቲ ቀይራ እየ። ኣይቕልደክን ዘለኹ። እሱ ኣይ ዝመርዝ እኮ እዩ በቃ። ተዋፅኦ ህዝቢ ትግራይ። እዚኣ ተዋፀካ፣ እዚኣ መፍትሒታ። ስምዒ፣ ዝቕልድ ዘሎ ከይመስለኪ ኣብርሃም። ናይ ግዜ ጉዳይ። እንታይ እዩ ሰትዩ ዝመፅእ? ኣነ ኣይርደኒ ኣብርሃም ማለት እዩ። ምስ ኣምሓሩ፣ ኢትዮጵያውያን፣ ኦሮሞ፣ ኩሉን ቃልሲ ናይ ውሽጢ ናይ ባዕለይ ኣለኒ። መሰረት ጀሚረ እየ። ወጥ። ሶ ኢትዮጵያውያን 110 ሚልዮን ኣብ ጎነይ ኣሰሊፈ መሪሐ ኤርትራ ናብ ሓሙኽሽቲ ቀይረ ባሕረይ ከም ዘምልስ ከረጋግጸልኪ። እሺ፣ ሕደጉ፣ ሕደጉ፣ እዛኹም ሰላም ኢና ንደሊ። ባሕርያ፣ ባሕርያ ኣይተለና ኣብዚ ማለት፣ ሰላም፣ ሰላም ኢሉ ደላ። ሕዚ ጽምዶ ልባ ነገር ተጀሚሩ ነው። እዚ ጽምዶ በቃ ሓሪፍ ተኾይኑ፣ ኩናት ለየምፁልና ተኾይኖም፣ ኦፍ ኮርስ፣ በቃ ጽቡቕ እዩ። ሕዚ ከምዚኣ ኢላ ትቐጽል ኣሓት። እና ሰላም ኢና ንደሊ። ኩናት ልባለ ንደሊ ካብ ሕዚ እንድያ ይዛኹም። እሺ፣ ሓሳብኩም እስኪ ኮመንት ላገለጽኹም። ሕቶ ዓርቢ ይብለና ኣሎ። ሕቶ ናይ ዓርቢ ጽምዶ ተባሂሉ መቸም ኣብ መንጎ ኤርትራን ትግራይን ዝግበር ዘሎ ትርእይዎ ቀኒኹም ኣለኹም። ክሳብ ኣብዚ ደረጃ እውን በጺሑ ኣሎ፣ መዓልታዊ ትከታተልዎ ኣለኹም። ክሳብ ሕጂ ብዘሎ ዝረኣኹሞ ንመጻኢ እውን ኣብ ግምት ኣእቲኹም ትድግፍዎ ዶ ነዚ ጽምዶ ወይስ ኣይትድግፍዎን? ኣብዚኣ ምርጫ እናሃለውኩም እወ ይድግፋ ኣብታ የስ፣ ዘይትድግፋ ኸኣ ኣብታ ኖ ማለት እዩ። ምኽንያት ክትጽሕፉ ተደኣ ኮንኩም ኣብ ቦታ ኮመንት ምኽንያት ክትጽሕፉ ትኽእሉ ኢኹም። ተዘይኮይኑ ላይክ ጌርኩም ይድግፋ ኣይድግፋን ኢልኩም እስከ ጸሓፉ። ክንደይ ካብ ህዝቢ ይድግፎ ኣሎ፣ ክንደይ ከ ኣይድግፎን ኣሎ ክነረጋግጽ ማለት እዩ። ከም ጋዜጠኛ ነሽነሽ ከኣ ኩሉ ግዜ ክስቶ ፖለቲከኛ ከምዚ ኢሉ፣ ክስቶ ጋዜጠኛ ከምዚ ኢሉ ገለ ምባል ዘይኮነስ፣ እስከ ነዚ ህዝብስ ድምፂ ምርጫ ክፈጥረሉ፣ እዚ ህዝብስ ከመይ ኣሎ ገምጋም ክንገብር። ነሽነሽ፣ እስኪ ናይ ነሽነሽ ቪድዮ ከም ትሪኢኹም ወይ ትድግፍዎ ተኾንኩም ይድግፎ ኢልኩም እስኪ ኮመንት ጸሓፉና። ደይትድግፍዎ ሰባት ለ ምኽንያት ተሃሊኩም ከምኡ ብላ ጸሓፍኩም። ኣነ ሕዚ ብግለይ፣ ሕዚ እዚ ጽምዶ ዝበሃል ነገር ሕዚ ንሰላም ተኾይኑ ሰላም ኢሉ ዘለና ኣሕዋት፣ ማለት ለይድግፈሉ ምኽንያት የለይ። ግን በቃ ሓደ ሓደ ግዜ ከምዚ ድሕሪ ኢልካ ትሓስብ ዘለኻ፣ ፖለቲካ እዩ። ፖለቲካ ሕማቕ እዩ። ኣብዚ ሕዚ ሰዓት ለለ፣ ኢትዮጵያና ኤርትራ፣ ኢትዮጵያውያን፣ ባሕሪ ክንወስድ ኢና፣ ኤርትራውያን ለለ ከመይ ጌርና ናይ ዓድና ባሕሪ ክንህኩም ኢና ብልብል ነገር ሜቢ፣ ኩናት ከይፍጠር ብልብል እዩ። ሕዚ ሰብ ኣይድግፎ እዩ ልብል ምኽንያት ተኾይኑ ኣይድግፎ እዩ። ኣነ ሕዚ ኣይድግፎ እዩ ልብል ምኽንያት ተቐሪበ ኩናት ክለዓል ተኾይኑ ኣይድግፎ እዩ። ሕዚ ጽምዶ ዝበሃል ነገር ኣይድግፎ እዩ። ግን ንሰላም ተኾይና ግን ሰላም እዩ ደሊ ኣሕዋት። እሱ እንዲና ንደሊ። ብኻሊእ ኩሉ ቀስ ኢልካ ክመጽእ እዩ። ሰላም፣ ሰላም ጥራሕ እዩ ደልየና እና ኣሕዋት። እስኪ ሓሳብኩም ኮመንት ላገለጽኩም። ኣብዚ ኸዓ የቐንየልና ሸዊት ይብሉና ኣለዉ እስኪ። ብመጀመርያ ርሑስ ናጽነት ንኩልኹም ኤርትራውያን። እሺ። ናጽነት ኤርትራ ድዩ ገለ፣ ግን ብኤርትራውነቱ ዘይሕበን ድሕር ኣነ ብዓዲ ሕብንቲ እየ። ኣነ ናጽነት ረኺቦሞ እንኳዕ ንበዓል ናጽነት ኣብጽሐኪ ተልካ ንሳሚ ሓወይ ሕጉሰኒ እዩ ዝግባእ እምበር ክሕርቐኒ ኣይግባእን እዩ። ተረዲኽን? ኤርትራዊ ተባሂልካ እንተተጸዋዕካስ፣ ንኤርትራ ሰላም ተባሂሉ ወይ ከዓ ንኤርትራ እንኳዕ ኣብጽሐካ ተባሂሉ ዝሓርቕ ሰብ እንድሕር ሃልዩ፣ ዋእ፣ ጸገም ኣለዎ ማለት እዩ ብርእሱ። ዘሕርቕ ነገር እውን የብሉን። እሺ፣ እሺ፣ እስኪ ናይ ሸዊት ቪድዮ ከምቲ ዝሪኦሞ እዩ ዝመስል ኣሕዋት። እስኪ ናይ መጨረሻ ቪድዮና ክኾን እስኪ ኣብዚ እኒኦ ኣሕዋትና፣ ኣብ ደገ ይመስለን እንተለይተሳሒተ ባእሲ ዝተፈጠረ ባእሲ እኒኦ። እስኪ እቲ ቪድዮ ሪና ንመለስ ኣሕዋት። ኣቤት ጅግና፣ ኣነ ቀያሕቲ፣ መካብ በዓል፣ በጽምባር ሕምስ፣ ነዊሕ ይጉዓ፣ ኣኽሩ ጭላይ ሰዓር፣ ኣዘኸት በስመ ኣብ። እዚ ወዲ ከም ትሪእዎ ዘለኹም ሜቢ እዚ ጻዕዳ ይመስለን እንተለይተሳሒተ፣ እዚ እኮ ሓበሻ እዩ እኒኦ። እስኪ ኣሕዋት እቲ ቪድዮ ከም ዝሪኦኹም ወይ ዝመስል፣ እዚ ኣብ ቪድዮ ኣብ ኮመንት ኣብ ቲክቶክ እዩ ፖስት ተገይሩ። ኣብ ኮመንት ሜቢ፣ ኤሪትሪን ጅግና፣ ኤሪትሪን ከምዚ ምናምን ምናምን ላበሉ ኮመንት ይጽሕፉ ነይሮም። ግን ባእሲ ኣይጠቕመና ኣሕዋት፣ ባእሲ ጽቡቕ ኣይኮነ። ሕዚ ሓውና እዚ ተባኢሱ ሜቢ ተተኣሲሩ፣ ሕዚ ሜቢ እንትን ይህልይዎ ይኽእሉ። ኣብ ገዛ ኣብ ዓዲ ኮይኖም፣ እናተሓወሉ ዝነብሩ ምናምን ቤተሰብ ክህልዩኻ ይኽእሉ። እና ባእሲ ጽቡቕ ኣይኮነ። ኣብ ስደት ወጺኻ ባእሲ ምናምን ምናምን ማለት ለድሊ ኣይኮነ። ኣነ ከምዚ ክመክር ደልየ ኣይኮንኩስ፣ ግን በቃ ባእሲ ምንም ጥቕሚ የብሉ። ንዓኻ ለ ንኡ ለ ምንም ጥቕሚ የብሉ። እዛ ግዝያዊ ስሜታዊ ኮይንካ ምናምን ምስ ሰብ ትባእስ ኣለኻ። ኣብኣ እዛ ኣለላ ሞመንት እያ እምበይ፣ ድሕር ኢልካ ትሓስብ ተለኻ ባእሲ ምንም ረብሓ የብሉና። ተለይ ባእሲ ተመራፂ ይብል ኣነ ሓሳብ። እስኪ ዮ ጋይስ፣ ናልማት ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተሚሰ ክሳብ መፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።